ኣንፈት ወታደራዊ ምምሕዳር ብሪጣንያን ማሕበር ፍቕሪ ሃገርን። ምምስራት ማሕበር ፍቕሪ ሃገር። ሰራዊት ብሪጣንያ ዓድ ተክሌዛን ምስ በጽሐ፣ ኣብ ኣስመራ ዝኣደሙ ክልተ ቦጦሎኒ ጣልያን ነበሩ። ጀነራል ፕላት ዝኾነ ዕግርግር ስለ ዘይደለየ፣ ተቐላጢፉ ወታደራቱ ብምስዳድ ነታ ከተማ ተቖጻጸራ። ሽዑ ዘርከቡ ከም ዝገልጽዎ፣ እቲ ኣተኣታትዋ ሰላማውን ሰላሕታውን ነበረ። ስራሕ ውዒሎም ዝተፈደሱ ተቐማጦ ኣስመራ፣ ሓደስቲ ወታደራትን ብሸነኽ ጸጋም ጽርግያ ዝዛወራ መኻይንን ምስ ረኣዩ ጥራይ እንግሊዝ ኣስመራ ምእታዉ ፈለጡ። ህዝቢ ኣስመራ ግን ተሓጒሱን ደቢሉን ዘሊሉን እዩ። ካብ ኩሉ ኣብ ኣፍሪቃ ዝተራእየ ዓይነት መግዛእቲ ናይ ጣልያን ዝደሓረ ነይሩ ምባል ጌጋ ኣይኮነን። ጣልያን ንህዝቢ ኤርትራ ብሓይሊ ብረትን ጨካን መስቀጥን ጥራይ ዘይኮነ፣ ካብ ዘመናዊ ትምህርትን ቴክኖሎጂን ኮነ ኢሉ ብምሕራም፣ ኣብ ውሽጢ ዶባት ኤርትራ ዓጺን ካብ ዓለም ነጺሉን እዩ ክገዝኦ ዝፈተነ። ነቲ ኣብ ምጅማር ግዝኣቱ ኣብ ዝተፈላለየ ኩርናዓት ኤርትራ ዝተራእየ ኣብያታት ብሓይሊ እኳ እንተደቆሶ፣ ብፍላይ ድሕሪ ምልዕዓል ደጊያት ባህታ ሓጎስ ግን፣ ኣብ ጉዳያት ህዝቢ ብቐጥታ ኢዱ ከየእተወ ብመገዲ እሙናት ዝነበሩ መሳፍንትን ናይ ጸጥታ ሓይልታቱን ካብ ላዕሊ ምግዛእ እዩ መሪጹ ዝነበረ። ግብሪ ክሳብ ዝኣከበ፣ ንዕስክርናን ዕዮን ዝኸውን ግልቦት ኤርትራውያን ክሳብ ዝረኸበ፣ ጸጥታውን ክሳብ ዝተኸብረሉ ብዛዕባ ካልእ ክንድቲ ዝሻቐል ዝነበረ ኣይመስልን። እዚ ሜላ እዚ ህዝቢ ንምድንቋር ኣሜን በሃላይን ተገዛኣይን ንምግባሩ ዝሓለነ እኳ እንተነበረ፣ በቲ ገዛእቲ ጣልያን ዝወጠንዎ ጥራይ ዝኸይድ ኣይነበረን። ምኽንያቱ ብቐዳምነት እቲ ህዝቢ ወጻኢ ካብ ድሌት ገዛእቱ እንተስ ብፋሕተርተሩ፣ እንተስ እናተሞኽለየ ነቲ ብወግዒ ዝተሓረሞ ፍልጠትን ጥበብን ተባላሒቱ ካብ ምቕሳም ዓዲ ይወዓለን። ልዕሊ እዚ ግን፣ እቲ ካብ ገዛእቱ ይኹን ካብ ባህልታቶምን ዓለማዊ ዝምድናታቶምን ተነጺልካ፣ ኣብ ናይ ቀደም መነባብሮኻን ባህልታትካን ምውሳን ኣሉታዊ ጥራይ ነይሩ ንምባል ኣየድፍርን። ምኽንያቱ፣ እቲ ተነጽሎ ህዝቢ ኤርትራ ናይ ቀደም ያታታቱ፣ ምምሕዳራዊ ስርዓቱ፣ ሕግታቱን ኣገባባቱን፣ ብፍላይ ከኣ ዝጸንሑ ሃይማኖታውን ናይ ሓድሕድ ዝምድናታቱን፣ ኮታ ንብምሉኡ እቲ ሓድነቱ ዓቂቡ ንኽምርሽ ዘኽእሎ ልምድታቱን ክብረታቱን ንኽዕቅብ ኣኽኢልዎ እዩ። ልምድታቱን ክብረታቱን ከኣ ካብ ሕሱም መግዛእቲ ጣልያን ዕቑባ ኮይኖሞ ክበሃል ይከኣል። ኤርትራውያን እምበኣር፣ ኣብ ትሕቲ ኢጣልያ ከም ሃገር ክጥርነፉን ሃገራውነቶም ከማዕብሉን እንከለዉ፣ ዝጸንሐ ባህልታቶምን ልምድታቶምን ብምሻጥ ኣይነበረን። እዚ ገዛእቲ ጣልያን ዘይሓሰብዎ ረቋሒ እዚ ይመስለና። ኤርትራውያን ብፍላይ ነቲ ቅድሚ ምምጻእ ፋሽስትነት ዝነበረ ናይ መግዛእቲ ሕሰም ንኽጻወርዎ ዘኽኣሎም። ምምጻእ ፋሽስትነት ግን ነዚ እውን ፈጺሙ ቀየሮ። ስርዓት ኣፓርታይድ ምስ ደቡብ ኣፍሪቃ ይተኣሳሰር እምበር፣ ብ1930ታት ኣብ ከተማታት ኤርትራ እዩ ተጀሚሩ ምባል ካብ ሓቂ ምርሓቕ ኣይከውንን። ሕብሪ ቆርበት ወዲ ሰብ ዝመሰረቱ ኣዝዩ ሕሱምን ፈላላይ ሜላ ፋሽስትነት ንህዝቢ ኤርትራ ኣሳቐዮ። ዘይተተንከፈ መዳይ ናይ ህይወቱ ነይሩ ክበሃል ኣይከኣልን። ኩሉ መንነቱ፣ ታሪኹ፣ ባህልታቱን እምነቱን ስለ ዝተናኸፈ ኸኣ፣ ልቡ ብጽልኢ ጣልያን መሊኡ ነይሩ እዩ። ኩሉ እቲ ጃህራን ልዕልነትን ፋሽስት ኢጣልያ ኣብ ቅድሚ ሰራዊት ብሪጣንያ ፈርከሽከሽ ክብል ምስ ተዓዘበ ድማ፣ ነዚ ሰሪጹ ዝነበረ ጽልኢ ንዕቀት ክውስኾ ግድነት ኮነ። ምምሕዳር ብሪጣንያ ኣብ ኤርትራ ምስ ተተኽለ፣ መብጽዓታቱ ዘለዓዓሎ ተስፋ ህዝቢ ገንፈለ። እዚ ግን ካብ ተስፋ ዝሓልፍ ኣይነበረን። ምኽንያቱ፣ ከምቲ ኣቐዲምና ዝጠቐስናዮ፣ ሰራዊት ብሪጣንያ ኣስመራ ዝኣተወላ ሰሙን፣ ናይ ኪዳን ሓይልታት ኣብ ሊብያ ዓቢ ስዕረት የጋጥሞም ነይሩ እዩ። እዚ ዓወት እዚ ንሓይልታት ኣክሲስ ጥራይ ዘይኮነ፣ ነቶም ኣብ ኤርትራ ተሳዒሮም ኣብ ራዕዲ ሰጢሞም ዝነበሩ ኣስታት 70,000 ኢጣልያውያን እውን ዓቢ ተስፋ ሃቦም። ናይ እንግሊዝ ትሕዞ ንኤርትራ ነዊሕ ከይጸንሐ ክወድቕ እሞ፣ ኢጣልያ ግዝኣታ ንኽትመልስ ከኣ ሃንቀው ክብሉ ጀመሩ። ፍኒሕኒሕ ናይ ምባል ኣንፈት እውን ኣርኣዩ። ሕልሚ እኳ እንተነበረ፣ እንግሊዝ ነዚ ተኽእሎ እዚ ንምድኻም፣ ስልጣኑ ንምድልዳልን ሕርቃን ኢጣልያውያን ንምህዳእን ተቐላጢፉ ኩነታት መነባብሮኦም ኣብ ምምሕያሽ ኣድሃበ። ኲናት ንጣልያን ጥራይ ዘይኮነ፣ ንኣማኢት ኣሽሓት ኤርትራውያን እውን ብዘይ መዐንገሊ ደርቢዎም ስለ ዝነበረ፣ ኣስመራ ብጻዕቂ ህዝቢ ቀንበይበይ ኢላ ነይራ እያ። ኣስታት 140,000 ኤርትራውያን ነስመራ ዓቕላ ኣጽበቡላ። ኲናት ዘዘኽተሞም ቆልዑ ኣብ ጽርግያታት ተፈነዉ። መግቢ፣ ሕክምና፣ ማይ እውን ከይተረፈ ኣዝዩ ብምውሓዱ፣ ህዝቢ ጥሜትን ሕማምን ኣንጸላለዎ። መስፈሪ ዝኸውን ገዛውቲ እውን ፍጹም ተዋሓደ። ተቐባሊ ናይዚ ደራዕ እዚ እቲ ብቐደሙ እውን ኣብ ድኽነት ዝነብር ኤርትራዊ ኩነሱ እዩ እምበኣር፣ እንግሊዝ ሽግር ኢጣልያውያን ኣብ ምፍታሕን ፖለቲካዊ ቦትኡ ኣብ ምጥጣሕን ዝኣተወ። ኢጣልያውያን በቲ ጻዕቂ ህዝቢ መታን ኣብ ሕማም ከይወድቁ ከኣ እዩ ብኣሽሓት ናብ ካልኦት ከተማታት ከም ዝግዕዙን ኣብ ዝመቸአ ከባቢታት ከም ዝነብሩን ዝተገብረ። ብውግእ ዝዓነወ ገዛውቲ ንኽዕረየሎም መሃንድሳት ተጠልቡ። ማይ ምእንቲ ከይስእኑ ኣገልግሎት ማይ ሰፍሐ፣ ቡምባታቶም ከኣ ተዓረየሎም። ዝነብሩሉ ከባቢ መታን ክጸፍፍ ሓደ ፍሉይ ኣሃዱ ማለት ሮያል ኣርሚ ሜዲካል ኮር ቆይሙ ኣገልግሎቱ ኣወፈየን ናይ ጽሬት ሕግታት ኣውፅአን። ብቐደሙ ኣብ ግዜ ግዝኣቶም ኢጣልያውያን ዝነበሩሉ ካብቲ ናይ ሓበሻ ዝተፈልየ ስለ ዝነበረ፣ ነስመራ ምስ እንርኢ፣ እዚ ኩሉ ኣገልግሎት ካብ ኮምቡሽታቶ፣ ገዛ ባንዳ ጥልያን፣ ፓራዲዞ፣ ካምፖፖሎ ወዘተ ዝሓልፍ ኣይነበረን። ኣባ ሻውል፣ ዕዳጋ ሓሙስ፣ ገዛ ብርሃኑ፣ ሓድሽ ዓዲ፣ ኣኽርያ፣ ገዛ ባንዳ ሓበሻ ወዘተ ካብዚ ሓለፋታት እዚ ወፃ ነበራ። እዚ ከይኣክል ሽቕለት ዝሰኣኑን ዝበተኹን ኢጣልያውያን መዝጊቡ፣ እንግሊዝ ካብ ግምጃታቱ ናይ ረድኤት ገንዘብ ለገሰሎም። እንግሊዝ ብስም ናይ ኪዳን ሓይልታት እዩ ንኤርትራ ዝሓዛ። ኣብቲ ቀዳማይ ዓመት ከኣ ወግዓዊ ስም ናይቲ ምምሕዳሩ ምምሕዳር ናይ ዝተታሕዘ ናይ ጸላኢ መሬት ነበረ። ስለዚ ናይ ገዛእ ርእሱ ስርዓተ ምምሕዳር ቀልጢፉ ኣይተኸለን። ግን ኣብ ክንዲ ናቱ ኣመሓደርቲ ዝገብር ወይ ንኤርትራውያን ከሰልጥን ዝጅምር፣ ነቶም ዝጸንሑ ናይ ግዝኣት ኢጣልያ ሰበ ስልጣን ኣብ በቦትኦም ከም ዝቕጽሉ ገበረ። ኤርትራውያን ንሓላፍነት ኣይበቕዑን እዮም ዝብል ዓሌታዊ ኣተሓሳስባ ነይሩ እዩ። ነቶም ብስም ካራቢኔሪ ኢጣልያዊ ኣፍሪቃዊ ፖሊስን ዝፍለጡ ዝነበሩ ኣኽበርቲ ጸጥታ እኳ እንተበተኖም፣ ካብኦም ብዝተዋፀን ምስ እንግሊዛውያንን ሱዳናውያንን ሓቢሩ ዝሰርሕን ናይ ፖሊስ ስርዓት ኣቖመ። ብዙሓት ኤርትራውያን ኣይምልመልን። ኣብ ኩሉ ጽፍሕታት ምምሕዳር ኣውራጃታትን ከተማታትን ባዕሉ ዝቆጻጸሮም ኢጣልያውያን ኣቐመጠ። እቲ ንኤርትራውያን ኣብ ገዛእ መሬቶም ከም ካልኣይ ደረጃ ዜጋ ዝቖጽር ሕጊ ናይ ዓሌታዊ ኣፈላላይ ከኣ ኣንጻር ትጽቢት ህዝቢ ኤርትራ ኣይሰረዞን። ኣንፈት እንግሊዝ ናበይ ገጹ የምርሕ ከም ዝነበረ ክውል ኣይነበረን። ጣልያን ኣንጻር እንግሊዝ ኣብ ኤርትራ ናይ ምውጋእ ዓቕሚ ነበሮምን። ኣብ ልዕሊ እቲ ብስዕረቶም ከበርኡ ዝወቕዐ ህዝቢ ኤርትራ ግን ሓድሽ ቅርሕንቲ ኣሕዲሮም ነይሮም እዮም። ሕጂ ጸግዒ እንግሊዝ ረኺቦም ኢጣልያውያን ንኤርትራውያን ከበሳብሱ ጀመሩ። እንተዘየባሳብሱ እውን ገና ኣብ ናይ ቀደም ስልጣኖም ኮፍ ብምባሎም ብዝገደደ እምበር ብዝሓይሽ ኣገባብ ከም ዘይሕዝዎ ጉሁድ ኮነ። ናይዚ መርኣያ እውን ገለ ፍጻሜታት ኣብ ውሽጢ ሓጺር ግዜ ክረአ ጀመረ። ጣልያን ንዘዕደይዎም ኤርትራውያን ክሃድኑ፣ መሬት ሕርሻ ክግብቱ፣ ቀደም ተገይሩ ዘይፈልጥ ድማ ከብቲ ክዘምቱ ተራእዩ። ኣብ ገጠራት ብንእሽቶ በደል ናይ ሓደ ክልተ ተቐማጦ ዓዲ ሙሉእ ክቕጻዕ ጀመረ። መብዛሕትኦም ኤርትራውያን ብረቶም ኣውሪዶም እኳ እንተነበሩ፣ ብዙሓት ኢጣልያውያን ዝሓብእዎ ብረት ገና ኣብ ኢዶም ነበረ። ስለዚ ህዝቢ ከፈራርሁ ተራእዩ። ህዝቢ ኤርትራ ጽቡቕ ኣይረኸበን። ነቶም ዝገዝእዎ ዝነበሩ ጸዓዱ ካልኦት ጸዓዱ ተደሪቦሞም ነገር ክኸርር እምበር ክመሓየሽ ኣይረኣየን። ናይ እንግሊዝ መብጽዓ ባዶ ቃልን ተስፋን ምንባሩ እውን በብመዓልቱ እናተነጸረ ኸደ። እዚ ኩነታት እዚ ዘሕመሞም ገለ ኤርትራውያን እምበኣር ብምስጢር ክተኣኻኸቡን ክላዘቡን ጀመሩ። እዚ ልዝብን ምትእኽኻብን እዚ ንጹር ፖለቲካዊ ባይታ ወይ ውዳበ ከም ዘይነበሮ ናይቲ ግዜ ተዓዘብቲ ይገልጹ። ክነብር እውን ዝኽእል ኣይነበረን። ምኽንያቱ ኸኣ ክሳብቲ እዋን እቲ ብኤርትራውያን ዝተጠርነፈን ብኦም ዝካየድን ፖለቲካዊ ቃልሲ ዕዮ ወይ ንጥፈት ስለ ዘይነበረ እዩ። እዚ ዝዓይነቱ ተመክሮ ንኸይቅሰም፣ ኤርትራውያን ብዛዕባ መጻኢ ዕድል ሃገሮም ንኸይዝትዩን ንኸይሓስቡን እውን ኢጣልያውያን ገዛእቲ ኮነ ኢሎም ተኸላኺሎምን ዓጽዮምን ነይሮም እዮም። ካብ ምጅማር ግዝኣቱ ጣልያን ንዝኾነ ዝተቃወመ ወይ ዝቃወም ዝመስል ልምዳዊ መራሒ ይኹን ተራ ዜጋ ብሞት፣ ማእሰርትን ማሕየሩን ብምቕጻዕ ንጽል ይኹን ውድብ ተቃውሞ ከም ዘይብገስ እዩ ገይሩ። ስለዚ ድማ ነቲ ምስ ምምጻእ እንግሊዝ ዝተቐልቀለ ሕልኽላኽ ፖለቲካ ብግቡእ ተረዲኦም ድሌት ህዝቢ ኤርትራ መምየምን ፖለቲካዊ መስመራት ሒዞምን ክመርሕዎ ዝኽእሉ ሰባት ገና ኣይተለለዩን ወይ ኣይማዕበሉን። ብኻልእ ኣዘራርባ፣ ብዘይካቶም ኣብ ግዜ ጣልያን ከም ልምዳውያንን ሃይማኖታውያንን መራሕቲ፣ ደያኑን ምስለነታትን፣ ትርጁማንን ጸሓፍትን፣ መምሃራንን ወታደርን ዝፈልጦም ዝነበረ፣ ህዝቢ ብደረጃ ሃገር ክቕበሎም ዝኽእል ካልኦት ናይ ፖለቲካ ሰባት ኣይነበሩን። ፖለቲካዊ ጥርናፈ ኣይንበር እምበር፣ ገለ ካብዞም ዝተባህሉ ልምዳውያንን ሓደስትን መራሕቲ ነቲ ህዝቢ ኤርትራን ዘጓነፎ ዝነበረ ሽግርን ጸበባን ካብ ምስቁርቋር ዓዲ ወዓሎን። ስለዚ ድማ መጀመርታ በብጉጅለ፣ ጸኒሖም ግን ብጥምር ዝበለ ኣገባብ ክላዘቡ ጀመሩ። ኣውራ መራኸቢኦም ብዛዕባ መሰላት ህዝቢ ምዝታይ ብምንባሩ፣ ኣብዚ ፈለማ እዋን እዚ ኣብ መንጎኦም ዝተጋህደ ፖለቲካዊ ፍልልይ ዝነበረ ኣይመስልን። በዚ ድማ ጸኒሖም ተጣበቕቲ ናጽነት ዝኾኑ ከም ራእሲ ተሰማ፣ ደግያት ሓሰን ዓሊ፣ ሸኽ ኢብራሂም ሱልጣን፣ ኣቶ ወልደኣብ ወልደማርያም፣ ዓብደልቃዲር ከዲረን ካልኦትን፣ ጸኒሖም ደለይቲ ሕብረት ምስ ኢትዮጵያ ዝኾኑ ከም ፊተውራሪ ገብረመስቀል ወልዱ፣ ደግያት ኣርኣያ ዋሴ፣ ፊተውራሪ ሓረጎት ኣባይን ብላታ ደምሳስ ወልደሚካኤልን ዝኣመሰሉ ሰባት እዮም ዝላዘቡ ዝነበሩ። መብዛሕትኦም እዚኣቶም ጣልያን ይህቦ ንዝነበረ ዝርካቡ ትምህርቲ ዝቐሰሙ፣ ናይ ምምሕዳር፣ ዳንነት፣ ትርጁማንነትን ምምህርናን ምጡን ተመክሮ ዝቐሰሙ ወይ ከኣ ኣብ ንግዲ ዝተዋፈሩ እዮም ነይሮም። በዚ ድማ ካብ መብዛሕትኡ ኤርትራዊ፣ ብፍላይ ካብ ልምዳውያን መራሕቲ ሃይማኖትን መሳፍንትን ዝፈልዮም ደረጃ ንቕሓትን መንቋሕቋሕታንሲ ነይርዎም እዩ። ቀደሙ እውን ኣብ ዝበዝሐ ክፋላት ኤርትራ ክንድቲ ኣብ ንጉሳዊት ኢትዮጵያ ዝተሳዕረ ስርዓት መስፍንነት ኣይነበረን። ጸኒሕና ብዛዕባ እዚ ክንዛረብ እኳ እንተኾንና፣ ጣልያን ነቲ ዝነበረ ዝርካቡ መስፍናዊ ሰረት እውን ብዝተኻእለ መጠን ኣዳኺምዎ ወይ ኣብ ውሱን ቦታታትን ዓንኬላትን ሓጺሮሞ ነይሮም እዮም። ስለዚ ሽሕ እኳ ስምን ክብርን መሳፍንቲ ዝሓዙ ራእስታት ሓማሴንን ሰራየን፣ ከንቲባታት ሳሕል፣ ደግለላት ቤን ዓምርን ናይባት ሰምሃርን እንተነበሩ፣ ደረት ስልጣኖም ካብ ጆግራፋዊ ዓንከል ነፍሲ ወከፎም ዝወጽእ ኣይነበረን። እዚ ጥራይ ዘይኮነ፣ ብዘይካቲ ጣልያን ብምስሌንነት ሽምነትን ዝህቦምን ዝኸልኦምን ዝነበረ ውሱንን መብዛሕትኡ ልምዳውን ሓላፍነት፣ ኣብቲ መስሪትዎ ዝነበረ ዘመናዊ ምምሕዳርን ፖለቲካዊ ስርዓትንሲ ክንድቲ ሚዛን ክወሃቦ ዝከኣል ስልጣን ከትሕዞም ኣይደለየን፣ ኣየትሓዞምን እውን። ብሪጣንያ ንኤርትራ ኣብ ዝሓዘትሉ ግዜ እምበኣር፣ ብደረጃ መላእ ሃገር ዝፍለጡን ዝሰዓቡን ልምዳውያን ይኹኑ ዘመን ዘምጽኦም መራሕቲ ይነበሩ። ስልጣን ምስ መበቆል ዓዲ ወይ ኣውራጃ ዝተኣሳሰረ ስለ ዝነበረ ኸኣ፣ መብዛሕትኦም እቶም ምስ ምምጻእ እንግሊዝ ይኽሰት ናብ ዝነበረ ፖለቲካዊ ዕድላት ክቀላቐሉ ዝጅምሩ ዝነበሩ ዜጋታት፣ ንመበቆሎም ደጀን ብምግባር ጥራይ እዮም ነቲ ዝድለ ተቐባልነት ክረኽቡ ዝኽእሉ ዝነበሩ። ስለዚ ካብ ምጅማሩ ኣትሒዙ ናይ ኣርባዓታት ፖለቲካ ነቲ ደሓር እናዓበየ ዝኸደ ወገንነታዊ ባእታ ሓቒፉ እዩ ተበጊሱ። እዚ ወገንነታዊ ባእታ እዚ ግን ካብቲ ልክዑ ዛይዳ ክረአ የብሉን። ሕብረተሰብ ኤርትራ ብቐቢላታትን እንዳታትን ዝቖመን ብዙሕ ቋንቋታት እውን ዝዛረብን እኳ እንተኾነ፣ ኣብ ውሽጡ ስግር እዚ ቀቢላዊ፣ እንዳውን ናይ ቋንቋን ፍልልያት ዝኸይድ ውሽጣዊ ናይ መበቆልን ናይ ደምን ምትእስሳራት ዘለዎም ብዙሓት ባእታታት ከም ዝርከብዎ ምግንዛብ የድሊ። ጣልያን ነዚ ጽቡቕ ገይሮም ኣጽኒዖሞን ተገንዚቦሞን ነይሮም እዮም። ከም ኮንት ሮሲኒ፣ ማርቲኒ፣ ፓሌራ፣ ፔሪኒ፣ ኦርሴኒንን ካልኦትን ዝኣመሰሉ ተመራመርቲ እውን ዓሚቑን ሰፊሕን ዝትሕዝትኡ ጽሑፋት ገዲፎም ኣለዉ። እዚ ምትእስሳር እዚ ንብምሉኡ ህዝቢ ኤርትራ ዝሓቁፍን ብደምን መበቆልን ዘዛምድን እኳ እንተዘይኮነ፣ ዝርጋሕኡ ሰፊሕ ብምዃኑ ካብ ሓባራዊ ዝኽሪ ህዝቢ ኤርትራ እውን ስለ ዘይሃስስ፣ ኣብ ዕቃበ መንነት ህዝብን ኣመዓባብላ ኤርትራዊ ሃገራውነትን ቀሊል ግምት ዝወሃቦ ኣይኮነን። ናይ 1940ታት መራሕቲ ፖለቲካ ኤርትራ፣ ይትረፍዶ ነቲ ኣብ ትሕቲ ግዝኣት ኢጣልያ ማዕቢሉ ዝነበረ ኤርትራዊ ሃገራውነት፣ ነዚ ኣብ ትሕቲ ሽፋን ቀቢላነትን ዝተፈላለየ ቋንቋታትን ሓሓሊፉ ዝርከብ ጥቡቕ ናይ መበቆል፣ ደም፣ መውስቦን ታሪኽን ምትእስሳር ህዝቢ ኤርትራ እኳ ኣይተገንዘብዎን። በዚ ምኽንያት እዚ፣ እቲ ህዝቢ ነቶም መራሕቱን ካብ ሓደ መረዳእታ ወይ ጽሑፍ ይብገሱ ነይሮም ምባል ኣዝዩ የጸግም። ምኽንያቱ፣ ኣስዒብና ብተደጋጋሚ ከም እንሪኦ፣ እቲ ህዝቢ ደድሕሪ ያታውያንን ሃይማኖታውያንን መራሕቱ ይኺድ እምበር፣ እቲ ፖለቲካዊ ሰዓብነት ልዕሊ እቲ ናይ ሕጋውነት ጽቡቕ ጉርብትናን ዝምድናታቱን ልምዱን ሰሪዑ ኣብ ሓድሕዱ ዝበኣስ ወይ ዝባተኽ ኣይነበረን። እቲ ናይ መበቆል መጻምድቲ ዘይነበሮ ክፋል ህዝቢ እንተኾነ እውን፣ ነቲ ዝጸንሐ ናይ ሰላምን ሓድሕዳዊ ምትሕግጋዝ፣ ምክብባርን ጉርብትናን ዝምድና ክቕይር ዝደሊ ኣይነበረን። እዚ ፍሉይ ጠባይ ወይ ተውህቦኡ እዚ ኣብ ኣርባዓታት ጥራይ ዘይኮነ፣ ኣብ ቀጺሉ ዝሰዓበ እዋናት እውን፣ እንተላይ ኣብቲ ብሃይማኖትን ወገንን ክገማማዕ ዝሃቀነ ናይ 1940ታት ፖለቲካ ሰውራን ጸረ ሰውራን ከም ዝተፈታተኖ፣ ህዝቢ ኤርትራ ግን ከም ዝሰገሮ ምዝካር የድሊ። ብሓጺሩ፣ ኣብ 1940ታት እቲ መሪሕ ዝበሃል ኣካል ማዕሙቕ ድሌት ህዝቢ ኣይተረድአን። ብግቡእ ኣየንጸባረቐን፣ ኣይገለጾን እውን። ምስ እዚ ዝተኣሳሰር ግን ከኣ ብዙሕ ግዜ ዘይጽቀጠሉ ካልኣይ ነጥቢ ኣሎ። እቶም ብመግዛእቲ ኢጣልያ ኣብ ኤርትራ ዝተጠርነፉ ህዝብታት ንዘበናት ሰላም ብዝዓብለሎ ጉርብትና ዝተናበሩ እዮም። ዞባ እዚ ብዝምልከት ሎንግሪግ ብዛዕባ እቲ ኣብ መንጎ ትግረን ሽማግለን ዝጸንሐ ፍልልይ ይጽሕፍ። ኣብ መንጎ ብሌን፣ መንሳዕን ማርያን ከኣ ይብል። እቶም ሽማግለ ለጋሳት ስለ ዝኾኑ፣ ተወፋርኦም ሰፋሕቲ ሕርሻታትን ብዙሕ ከብትን ክውንኑ የፍቅዱሎም። ኣብ ቀቢላታት ቤት ኣስገደ፣ ማለት ሓባብ፣ ዓዲ ትማርያም፣ ዓዲ ትኽልየስ፣ ዓዲ መዓለም፣ ዓዲ ሸኽን ግን እቶም መሳፍንቲ ድኻታት ስለ ዝኾኑ፣ ነቶም ትግረ እናበልዑ እዮም ዝነብሩ። ነፍሲ ወከፍ ቀቢላ ዳርጋ ክልተ ቀቢላ ትግረን ሽማግለን ኮይና ኣላ ድማ ይብል። ካብ ማሕበራዊ ትንታነን ሜላን ሎንግሪግ፣ መንግስቲ እንግሊዝ ንኹነታት እቲ ዝበዝሐ ህዝቢ ኤርትራ ይግደሰሉ ከም ዘይነበረ፣ ወይ ነቲ ስዒብና እንሪኦ ፖለቲካዊ መሊኡ ክብል ደይ መደይ ኢሉ ካብ ድኽነትን ቀቢላዊ ግርጭታትን ክወጽእ ከም ዘይክእል ገይሩ የቕርቦ ምንባሩ ንርዳእ። ብኣንጻሩ፣ ከምቲ ኣቐዲሙ ዝተጠቕሰ፣ ኩለን ከተማታት ኤርትራ፣ ብፍላይ ሰንዓፈ፣ ዓዲ ቀይሕ፣ ደቀምሓረ፣ ከረን፣ መንደፈራን ሰፈራ ናይ ኣብ ኣስመራ ዘይድለዩ ኢጣልያውያን ስለ ዝነበራ፣ ንኽኽትማን መብራህትን ማይን ክኣትወለን ግቡእ ምምሕዳራዊ ኣገባብ ክስርዓለን ይጸዓር ነይሩ እዩ። ብዛዕባ እዝን ካልእ ንኢንዱስትርያዊ ህዝባዊ ኣገልግሎት፣ ኩነታት ዕዮ ኢጣልያውያንን ኤርትራውያንን ሰራሕተኛታት ወዘተ ዝምልከት ዝርዝራት ሎንግሪግ ኣብ ጸብጻቡ የስፍር። ኣስፊሕካ ምግላጹ ኣብ ደቂቕ ዝርዝር ምእታው ስለ ዝኾነ፣ ብሓፈሽኡ ንኣገልግሎት ናይ ኲናት ጠለባቱን ረብሓ ኢጣልያውያን ተቐማጦን ዘገልግል ምንባሩ ጥራይ ጠቒስና ንሓልፍ።